እዙይ ድምጽ ራዲዮ ኤረናዩ ዕለታዊ ዜና ኣብ ቀይሕ ባሕሪ ዝተራሕርሐት ነዳዲ ዝጸዓነት መርከብ ኣብቲ ዞባ ከቢድ ስጋት ፈጢራ ከም ዘላ ተገሊጹ። ኣጃንስ ፍራንስ ፕረስ ንኣህጉራዊ ትካል ሓምላይ ሰላም ብምጥቃስ ኣብ ዘውፅኦ ሓበሬታ እታ መርከብ 1.1 ሚልዮን በርሚል ዘይተጻረየ ነዳዲ ጽዒና ምህላዋ ኣመልኪቱ። እታ መርከብ ንዓመታት ጽገና ስለ ዘይተገብረላ ዘይተጻረየ ነዳዲ ኣብ ማያት ቀይሕ ባሕሪ ክዘርቕ ብምጅማሩ ኣብቲ ዞባ ብምግፋፍ ዓሳን ካልእን ዝነባበር ህዝቢ ኣብ ስጋት ከም ዘለዩ ዝግለጽ ዘሎ። ኣብዚ ብሓሙስ ዕለት 27 ጥሪ ዝወፀ መግለጺ እቲ ዘይተጻረየ ነዳዲ ኣብ ቀይሕ ባሕርን ተፈሲሱ 8.4 ሚልዮን ህዝቢ ናይ መግቢ ሕፅረት ልዕሊ 10 ሚልዮን ህዝቢ ኸኣ ናይ ማይ ጸገም ከጋጥሞ ከም ዝኾነ ተሓቢሩ። ሕቡራት ሃገራት ኣብ 2020 ነታ ዝዓነወት መርከብ ጽገና ክገብረላ ኣብ ስምምዕ በፂሑ ምንባሩ ዝፍለጥ እኳ እንተኾነ ካብ ወደብ ሖዴዳ ናይ የመን 6 ኪሎ ሜትር ጥራይ ርሒቓ ምስ ምህላዋን ሕቱ ኸኣ ዝበዝሐ ክፋል ሖዴዳ ተቖጻጺሩ ምስ ምህላውን እቲ ጽገና ክደናጎይ ምኽኣሉ ይግለጽ። በዚ ሓደጋ ዝጥቅዑ ካብ ፍርያት ባሕሪ ዝግልገሉ ኣካል ህዝብታት ኤርትራ፣ የመን፣ ጅቡትን ስዑድ ዓረብን ምዃኖም ኣህጉራዊ ትካል ግሪንፒስ ኣመልኪቱ። ቤት ምኽሪ ወከልቲ ህዝቢ ኢትዮጵያ ናይ 9 ቢልዮን ብር ተወሳኺ ባጀት ንሰራዊት ሰሊዑ ዝበሃለሉ ዘሎ እዋን ልዕሊ 40 ሚእታዊት ኣብ ሰሜናዊ ክፋልቲ ሃገር ዝነበር ህዝቢ ብሕፅረት መግቢ ተጠቂዑ ከም ዘሎ ተገሊጹ። ውድብ መግቢ ዓለም ብ28 ጥርብ ዘውፅኦ ሓድሽ ጸብጻብ ብዘይካብ ትግራይ ኣብ ክልላት ኣምሓራን ዓፈርን እውን ብሰንኪቲ ዝካየድ ዘሎ ውግእ ሓድሕድ ቁፅሪ ብዋሕዲ መግቢ ናይ ዝጥቃዕ ዘሎ ሰላማዊ ህዝቢ ናብ 9 ሚልዮን ደይቡ ምህላው ኣመልኪቱ። ውድብ ሕቡራት ሃገራት እውን ብወገኑ ካብቲ ናብ ትግራይ ክበጽሕ ዝተኣመመ ናይ መግብን መድሃኒትን ረድኤት 10 ሚእታዊት ጥራይ ተዋሂቡ ከም ዘሎ ገሊጹ። ብመሰረት እዚ ብዓርቢ ዝወፅእ ሓድሽ ጸብጻብ 14 ሚእታዊት ካብ ትሕቲ 5 ዓመት ዝዕድሚኦም ህፃናት ዋሕዲ መግቢ ጋጢምዎም ምህላው ሓንቲ ካብ 3 ጥኑሳትን ሓረሳትን ኣዴታት ከዓ ብዋሕዲ መኣዛዊ መግቢ ተጠቂዕን ምህላውን ተገሊጹ። ማእከል ጥዕና ትግራይ ኣብ ዝሓለፈ ዓመት ኣብ ውሽጢ 4 ዋርሕ 1500 ዝግመት ህዝቢ ብዋሕዲ መግብን መድሃኒትን ከም ዝሞተ ኣመልኪቱ እዩ። ሚኒስትሪ ጉዳያት ወጻኢ ኢትዮጵያ ምስ ለገስቲ ማሕበራት ብምትሕብባር ረድኤት ናብ ኩሉ ክባጻሕ ይጽዕር ከም ዘሎ እዩ ዝገልጽ። እንተኾነ ትካላት ግብረ ሰናይ ካብቲ ሃገር ኣብ ዘመሓላልፎ ዘለዉ ጸብጻብ መጠኑ ዝሓለፎ ተፍትሽን ምቁፅጻርን ሰራዊት መንግስቲ ንስራሕ ዕንቅፋት ኮይንዎም ምህላው ይገልጹ። ናብ ትግራይ ዝንቀሳቐሱ ኣባላት ቀይሕ መስቀል ንውልቅና እንጥቀመሉ ኣብ ጅባና ዝነበረ መድሃኒት እውን ብተፍቲሽ ተመንጢልና ኢና ክብሉ ምረቶም ገሊጾም። ሶማል ሕቡራት መንግስታት ኣሜሪካ ብእትገብረላ ሓገዝ ተሰንያ ሓይሊ ኣየራ ዳግም ከተበራብሮ ምዃና ገሊጻ። ሶማላዊ ኣባል ሓይሊ ኣየር ብርጌደር ጀነራል ዓሊ መሐመድ ማሕሙድ ንኤርፎርስ መጋዚን ኣብ ዝሃቦ ቃል እቲ ካብ ዝምስረት ናይ 75 ዓመታት ዕድመ ዘለዎ ሓይሊ ኣየር ሙሉእ ብምሉእ ካብ ስራሕ ደው ኢሉ ምጽንሑ ድሕሪ ምምልካት ኣብዚ እዋን እዚ ኣሜሪካ ብእተበርክቶ ሓገዝ ዳግም ብሓድሽ ቴክኖሎጂ ክምስረት ምዃኑ መልኪቱ። ማዓስከር ሓይሊ ኣየር ሶማል ንኣሽቱ ጽገናታት ተገይሩሉ ሰራዊት ኣሜሪካን ዓቃብ ሰላምን ክግልገሉሉ ጸኒሖም እዮም። ኣብ 1954 ዝተመስረተ ሓይሊ ኣየር ሶማል ኣብ ቀርኒ ኣፍሪቃ ብብቕዓቶም ተወዳደርቲ ዝኾኑ ኣብረርቲ ሚግ 17 ሚግ 21 ከም ዘፍረየ ይንገረሉ። ብርጌደር ጀነራል ዓሊ መሐመድ ማሕሙድ ኣብ ቃለ መጠይቑ ከም ቀዳማይ ዕማም ተታሒዙ ዘሎ ምስልጣን ኣብረርቲ፣ ቴክኒሻን፣ ምቁፅጻር ኤር ትራፊክ ዝኣመሰሉ ሰብ ሞያ ምዃኑ ኣመልኪቱ። ነዚ ብምትሕባር ኣሜሪካን ሶማልን ዝቐወም ሓይሊ ኣየር ብዝምልከት ተሓቲቱ ማእከላይ እዛ ኣሜሪካ ኣብ ቀርኒ ኣፍሪቃ ቀጥታዊ ምላሽ ካብ ምሃብ ተቖጢቡሎ። እንተኾነ እቲ ማእከላይ እዚ ንመንግስቲ ሶማል ዝገብሮ ምትሕባር ቀጻሊ ከም ዝኾነ መልኪቱ። ፕሬዚደንት ነበር ዶናልድ ትራምፕ ብዝሃቦ ትእዛዝ መሰረት ሰራዊት ኣሜሪካ ካብ ሶማል ጠቕሊሉ ብምውፃእ ናብ ኬንያ ከም ዝግዕዝ ተገይሩ እዩ። ዜና ኣብዚ ይፍጸም። እዚ ድምጽ ራዲዮ ኤረናዩ